ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ መድረኽ ዕዱም ጋሻ ማገር? ከምቲ ኣብ ዝሓለፈ ሰሙን ሓደ ዕዱም ጋሻ ሒዘ ክምለሰኩም እየ ዝበልኩኹም፣ ንሎሚ እውን ሓደ ዕዱም ጋሻ ሒዘ መጺአ ዘለኹ። ናይ ሎሚ ዕዱም ጋሻይ ከም ሓላፊ ማእከል ምክትታል ጎናዊ ሳዕቤት መድሃኒታት ኮይኑ ዝሰርሕ ኣቶ ሙሉጌታ ርእሶም እዩ። ናይ ሎሚ ዕላልና ድማ ኣብዘን ዝሓለፋ ቀረባ መዓልታት ብዓለም ደረጃ ዝወሃብ ኣብ ምክትታል ጎናዊ ሳዕቤን መድሃኒት ብዝግበር ኣበርክቶ ዝወሃብ ሽልማት ንመጀመርያ እዋን ካብ ኣህጉር ኣፍሪቃ ዝተዓወተ ስለ ዝኾነ፣ ነዚ ሽልማት እዚ ብኸመይ ከም ዝበቕዖን ሓፈሻዊ ስርሑን እንታይ ከም ዝመስል ኢና ክንዕልል። ንስኻትኩም ክሳብ ፍጻሜ ምሳና ክትሓብሩ ብኽብሪ ይዕድም። ሕራይ፣ ብመጀመርያ ኣዝየ እየ ዘመስግነካ ኣቶ ሙሉጌታ ርእሶም፣ ካብቲ ዘለካ ኣዝዩ ናይ ስራሕ ግዜ ጸቢብ ዕድል ነዚ ቃለ መሕተት እዚ ፈቓደኛ ኾንካ ብዛዕባ ስራሕ እዚ ትካልኩም፣ ሓፈሻዊ ድማ ብዛዕባ እቲ ዝወሰድካዮ ሽልማት ንህዝቢ ክተላሊ ብምምጻእካ ብሽመይ ብሽም ኩሎም ተኸታተልቲ መድረኽ ዕዱም ጋሻ ማገር ከመስግነካ ይፈቱ። ብምቕጻል ከም ሓፈሻዊ መብርሂ ወይ ድማ ሓፈሻዊ ኣፍልጦ ክህልወና ብዛዕባ እዚ ጎናዊ ሳዕቤን ምክትታል መድሃኒት ዝበሃልስ ንኹሉ ሰብ ሓፈሻዊ መብርሂ ክህልዎስ እንታይ እዩ? ኣብዚ ትካል እዚስ እንታይ እዩ ዝስራሕ? ሕራይ፣ የቐንየለይ ሳምራይት። እዚ ዘለናዮ ትካል ሃገራዊ ቁጽጽር መድሃኒትን መግብን ሚኒስትሪ ጥዕና እዩ ማለት እዩ። ኣብ ውሽጢ እዚ ሃገራዊ ቁጽጽር መድሃኒትን መግብን ሚኒስትሪ ጥዕና ማእከል ምክትታል ጎናዊ ሳዕቤናት መድሃኒት ዝበሃል ከኣ እዚ ወይ ፋርማኮቪጂላንስ ኢልና እንጽውዖ እዩ ማለት እዩ። ሕጂ እቲ ቀንዲ ዕማም ናይዚ ትካል እንታይ እዩ? እቲ እንጥቀመሉ ወይ ህዝቢ ዝጥቀመሉ መድሃኒታት መጀመርታ ውሑስ ምዃኑ ምርግጋጽ እዩ። እቲ ካልኣይ ከኣኒ ዝኾነ ትሕቲ ብቕዓት ዝኾኑ መድሃኒታት ከይህልውናን ወይ ከኣ እንተለዉ እውን ንዕኦም ፈተሸ ምግባርን ከምኡ ከኣ እዚኦም ቲሚናት ዝበሃሉ መድሃኒታት ብዝተፈላለዩ ምኽንያታት ክኣትዉና ስለ ዝኽእሉ ንዕኦም ከኣ ኣብ ሃገር ንኸይህልዉ ንኸይኣትዉን ምክትታል እዩ ማለት እዩ። ስለዚ እቲ ኣዝዩ ኣገዳሲ ዝበሃል ገለ እቲ ፒላር ወይ እውን ጨንፈር ናይቲ ምቁጽጻር ወይ ቁጽጽር ብቕዓት መድሃኒት ማለት እዩ። ሕራይ፣ ጽቡቕ። ናብቲ ቀንዲ ኣርእስትና ወይ ድማ ናይ ሎሚ ምኽንያት ዕላልና ዝኾነና ኣርእስቲ ክንሰግር ማለት እዩ። ብዛዕባ እዚ ዝተወስደ ሽልማት ሓፈሻዊ መብርሂ እንታይ እዩ እዚ ሽልማት እዚ? እዚ ሽልማት እንታይ ኢና ንብሎ? ብእንግሊዝኛ ኢንተርናሽናል ፋርማኮቪጂላንስ ኣዋርድ እዩ ዝበሃል ወይ ፌሎሺፕ ኣዋርድ እዮም ዝብሎ። ብትግርኛ ከዓ ኣህጉራዊ ሽልማት ናብ ቁፅፅር ፍሉይ ኣበርክቶ ንዝገበሩ፣ ኣብ ቁፅፅር ወይ ኣብ ምክትታል ጎናዊ ሳዕቤናት መድሃኒት ፍሉይ ኣበርክቶ ንዝገበሩ ሰባት ዝወሃብ ሽልማት እዩ ማለት እዩ። ስለዚስ ከምዚ ብዓለም ደረጃ ክንሪኦ ከለና ሲ ኣብዚ ቀረባ ግዜ ዝጀመረን ግን ከዓ ከምዚ ብሓንሳእ ኣብ ሓደ እዋን ንዝገበርካዮ ኣበርክቶ ዘይኮነሲ እኩብ ድምር ናይ ኣብ ሙሉእ ዕድሜኻ ዝገበርካዮ ኣበርክቶ ዝወሃብ ሽልማት እዩ ማለት እዩ። ኣነ ጽቡቕ። መዓዝ እዩ ተጀሚሩ እዚ ከምዚ ዝበለ ሽልማት ምዕዳል? እዚ 2019 እዚ ኢንተርናሽናል ሶሳይቲ ናይ ፋርማኮቪጂላንስ ዝበሃል ወይ ኣህጉራዊ ማሕበር ወይ ያ ማሕበር ክንብሎ ንኽእል ኢና ናይ እዚ ምክትታል ጎናዊ ሳዕቤናት መድሃኒት ብሙሉእ ዓለም ንኹላትና ኣብዚ ሞያ ንነጥፍ ንኹለን ሃገራት ዝጥርንፍ ማሕበር ኣሎ። ሕጂ እዚ ማሕበር እዚ ኣብ 2019 እዩ ጀሚርዎ ማለት እዩ። ክጅምሮ ከሎ ሕጂ ንኣዝዩ ፍሉይ ዝኾነ ኣበርክቶ መሪሕነት ኣብዚ ዓውዲ ንዘርኣዩ ሰባት ክንሽልም ኣለና ተባሂሉ ዝመፀ እዩ። ከምዚ ናይ መዘና ሽልማት እዩ ዝበሃል። እንታይ ማለት እዩ? ብመዘነታትካ ኢኻ ትሽለም ማለት እዩ። እንታይ እዩ እዚ ማሕበር እንተ ኢልናዮ ሲ ብኣዝየን ብዙሓት ሃገራትን ውልቀ ሰባትን ዝቆመ እዩ። ስለዚ ወላ ነቲ ናይ መዘናው ዘብሎ ዘሎ ከዓኒ ብመዘናታትካ ነቲ ኣቐዲሞም ነቲ ሽልማት ብዝወሰድዎ ሰባት ተመሪፅካ ኢኻ ወይ ተመሚኻ ኢኻ ነቲ ሽልማት ትወስዶ ማለት እዩ። ኣረ ጽቡቕ። ንኸመይ ዝበለ ሰብ ወይ ድማ ትካል ኢኻ ዝወሃብ እዚ ሽልማት? ክሳብ ሕጂ ብውልቀ ሰባት እዩ ዝወሃብ። ስለዚ ኣነ እውን ብውልቀ እየ ወሲደ ማለት እዩ። ንኸመይ ዝመሰለ እዩ ዝወሃብ ንዝብል ኣዝዩ ጽቡቕ ሕቶ እዩ። ምኽንያቱ ከምቲ ዝበልናዮ ኣብ ሓደ እዋን ንዝገበርካዮ ፍሉይ ስራሕ ዘይኮነስ ብእኩብ ድምር ናይ ኣብ ዕድሜኻ ሙሉእ ወይ እውን ኣብዚ ዓውዲ እዚ ኣብ ዘለኻሉ እዋን ዝገበርካዮ ንሃገርካ ንሕብረተሰብካ ከምኡ ከዓኒ ነቲ ኣህጉራዊ ብኣህጉር ደረጃ ንዓለም ዝገበርካዮ ኣበርክቶ እዩ ዝረኣይ ማለት እዩ። ሕጂ እዚ ንመን እዩ ዝወሃብ ንዝብል መጀመርያ ከም ኣዝየን ክሳብ ሽዱሽተ ሸውዓተ ዝኾና ጽኑዓት መምዘኒታት ኣለዋ። እተን ጽኑዓት መምዘኒታት እንታይ እየን? ሓደ ንሃገርካ እንታይ ጌርካሉ፣ ንህዝብኻ እንታይ ጌርካ ዝብል እዩ ማለት እዩ። ስለዚ ንህዝብኻ ወይ እውን ኣብ ነዚ ምክትታል ጎድናዊ ሳዕቤን መድሃኒት ናይ ዓድኻ ኣብ ምንታይ ደረጃ ኣብፂሕካዮ? እዚኣ ሓንቲ እያ። ካልኣይ እንታይ እዩ? ሳይንሳዊ ምርምር ብዛዕባ ነዚ ድሕነት ናይ መድሃኒት ንዝምልከት ሲ ኣብ ሃገር ይኹን ብኣህጉር ደረጃ ፍሉይ ዝበለ ክሳይ ማሲ እዚ ኢምፓክት ወይ እውን ከምዚ ኣበርክቶ ዘለዎም ርኽበታት እንታይ ጌርካ ትፈልጥ? እቲ ካልእ እንታይ እዩ? ንነብስኻ ካበይ ናበይ ኣዕቢኻያ? ሕጂ ኣብታ ዝነበርካያ ዲኻ ዘለኻ? ኣብዘን ዝሓለፋ ንኣብነት እዚ ካሪየር ፕሮግሬሽን ዝብልዎ እዮም ንሶም ማለት እዩ። ንስኻስ ካብታ ዝተመረቃላ መጀመርታ ቀዳማይ ዲግሪ ሒዝካ ወይ ናብቲ ስራሕ ዝኣተኻላ እዚ ካብኡ ከመይ ኢልካ ዓቢኻ ከዓ ዝረኣይ ማለት እዩ። እቲ ካልእ ዓለማዊ ኣበርክቶ እንታይ ኣህጉራዊ ኣበርክቶ ጌርካ ትፈልጥ ወይ ትገብር ኣለኻ ከዓ እዩ። እዚ ሕጂ ኣህጉራዊ ኣበርክቶ ኣብቲ ንስኻ ትሰርሓሉ ወይ ከዓ ንድሕነት መድሃኒት ዝምልከት ወይ ንምክትታል ጎድናዊ ሳዕቤናት መድሃኒት ይኹን ንብቕዓት መድሃኒት ዝምልከት ማለት እዩ። ብኻልእ እውን ኣብ ዝተፈላለየ ነገራት ብሓፈሻ ሲ ኣብቲ ማሕበር ከዓ ቀንዲ እቲ እንታይ ዝበሃል እቲ ኢንተርናሽናል ፋርማኮቪጂላንስ ሶሳይቲ ንብሎ ወይ ኣህጉራዊ ማሕበር ናይ ኣብ ጎድናዊ ሳዕቤናት መድሃኒት ዝነጥፉ ሰባት ዝጥርንፍ ኣብዚ ኸ እንታይ ኣበርክቶ ጌርካ? ከምኡ ከዓኒ ትምህርቲ ኣብ ዓመት ክልተ ግዜ ትምህርቲ ይህቡ እዮም። ንኣዝዩ ፍሉይ ሓደ ኩርናዕ መሪፆም ብዙሕ ሰብ ኣብዚ ኣፍልጦ ይጎድሎ እዩ ኣብ ዝበልዎ ትምህርቲ ይህቡ እዮም። ንበል ኣብ 2021 ናይ ክልተ ሰሙን ሙሉእ ትምህርቲ ብቨርቹዋል ማለት እዩ፣ ብኦንላይን ማንዛ ንብሎ ብኸምኡ ምስ ሓደ ካልኣይ ኮይና ሕጂ ይመርፁ እዮም። ካብቶም ኣብ ዓለም ዘለዉ ኤክስፐርትስ መን እዮም ነዚኣ ትሬን እዚኣ ክህብዋ ዝኽእሉ? ሕጂ ብኸምኡ መሪፆም። ስለዚ ኣብ ዝሓለፈ ከምኡ ነይሩ፣ ኣብዚ ሕጂ ዓመት እውን ብከምኡ እዚ ዓለም ኣህጉራዊ ውድብን ሳውዝሃምፕተን ዩኒቨርሲቲ ዝበሃል ከምኡ ከዓ ድራግ ሴፍቲ ሪሰርች ዩኒት ዝበሃል ናይ ዩናይትድ ኪንግደም ኮይኖም ዝወደብዎ ሓሙሽተ ክሳብ ሸውዓተ ንኸውን መምህራን ኣምፂኦም ነይሮም ማለት እዩ። ሕጂ ኣብኡ እውን ከምኦም ኮይነ ሕጂ እንታይ ማለት እዩ ከምዝን ነዝን መሰልቱን ዝመሰሉ ኣብ ዝተፈላለዩ ኣጋጣሚታት ብዘለካ ኣበርክቶ ከዓ ሓደ ካብቲ ሚዛን ዝወሃቦ እዩ ማለት እዩ። ስለዚ ብከምዚ እዩ እቲ መለክዕስ ነዚ እዩ ዝመስል። ኣራይ ፅቡቅ። ነዚ ሽልማት ክትበቅዕ ወይ ድማ ነዚ ክብሪ እዚ ክትበቅዕ ብውልቂ ይኹን ብሃገር ዝገበርካዮ ፃዕሪ እንታይ እዩ ዝመስል? መጀመርያ ሰባት ወላ ናይ ውልቆም ፃዕሪ ይሃልዎም ናይ ከባቢኦም ድጋፍ እንተዘይብሎም እቲ ወላ ካብቲ ዓወት ኣይትረፉ፣ እቲ መንገዲ ዓወት ግን ቀሊል ኣይከውንን እዩ። ስለዚ መጀመርያ ከመስግኖ ዝደሊ ነገር ንምንታይ ይመስል ነዚ ሚኒስትር ጥዕና እዩ። ሚኒስትር ጥዕና ካብ ብናእሽቱና ኮይና ናብዚ ትካል ምስ ተመደብና ብዙሕ ዕድላት ናይ ትምህርቲ እዚ ናይ ደገ ዕድላት ንብሎ ወይ ኣብ ዝተፈላለዩ እንታይ ማለት እዩ ኣብ ዘሎ ኣብ ኣዝዩ ብዙሕ ኣኼባታት ትምህርታዊ ነገራት ክትሳተፍ ምኽኣል እንታይ ማለት እዩ ዓለማዊ ተፈላጥነት ወይ ከዓ ኣብ እስኻ ብቕዓትካ ዓለም እንታይ ትመስል ክትርዳእን ኣብ ምንታይ ደረጃ ኣለኻ ክትፈልጥን ንዓለም እንታይ ኣበርክቶ ክትገብር ትኽእል ክትርዳእ ክትብልን ይሕግዘካ እዩ። ወላ ንባዕሉ ርእሰ ተኣማንነትካ ክብ ኣብ ምባል ኣዝዩ ዓብዪ ክስታይ ኣበርክቶ ኣለዎ ማለት እዩ። ክሪኦ ከለኹ ኣነ ክሳብ ናብ ልዕሊ 20 ዝኾነ ሃገራት ከይደ ኣለኹ። እዚ ኩሉ ኣበርክቶ ናይ መን እዩ እንተ ደኣ ኢልናዮ ናይ ሚኒስትር ጥዕና እዩ። ሚኒስትር ጥዕና ብዝገበረለይ ድጋፍ ብርግፅ ሚኒስትር ጥዕና ንዓይ ክሕግዘኒ ከሎ ነቲ ኣነ ተሰኪመዮ ዘለኹ ሓላፍነት ብግቡእ ንኽዋፅኣሉ ኢሉ እዩ ዝድግፈኒ ዘሎ። በቲ ሓደ ከዓ ከም ዜጋ ክትዓቢ ገለ ኣበርክቶ ክትገብር ከዓ ዝፅበዮ ነገር እዩ ማለት እዩ። ስለዚ ብከምዚ ኣገባብ እቲ ናይ ሚኒስትር ጥዕና ኣበርክቶ ኣዝዩ ዓብዪ እዩ። ስለዚ በዚ ኣጋጣሚ ንክብርቲ ሚኒስተር ኣሚና ኑር ሕሴን ከምኡ ከዓ ንሓላፊየይ ከም ኣማኻሪየይ ወይ ከም ናተይ ሜንተር ገይረ ኩሉ ግዜ ወይ ከም ናተይ ሞዴል ገይረ ዝወስዶ ናይ ቀረባ ሓላፊየይ ከዓ ኣቶ እያሱ ባህታ እዚኦም ኣዝዮም ልዑል ኣበርክቶ ዝገበሩ እዮም ማለት እዩ። ናብቲ ውልቃዊ ግን ምትባዕ ምትብባዕ ጥራይ ዘይኮነሲ ምትባዕ እውን ኣገዳሲ እዩ እንዲ ዝበሃል። ሰባት ብዙሕ ክሕግዙኻ ይኽእሉ እዮም፣ ክድግፉኻ ይኽእሉ እዮም፣ ግን ብዙሕ ዘይክንቀሳቐስ ትኽእል ኢኻ። ሕጂ እቲ ውልቃዊ ነገር ከዓ ክንገልጾ ኣገዳሲ ኮይኑ ይስምዓኒ ማለት እዩ። ብውልቀይ ከምዚኦም ኢዶም ዘይህቡ ሰባት ዝበሃሉ ከምኦም እየ። ኢድካ ምሃብ ንዓይ ኣማራፂ ኣይኮነን ብምንም ተኣምር። ስለዚ እዚ ኣብ ፃዕሪ እንድዩ ኩሉ ግዜ ኣብ ዓወትሲ ገለ ሰባት እንታይ ይመስሎም እዩ፣ ፃዕሪ ኣገዳሲ ኣይኮነን፣ እቲ ሜላ እዩ እቲ ዋና ነገር ዝብል እምነት ዘለዎም ሰባት ኣለዉ። ካብ ብዙሓት ዕዉታት ሰባት ክንሪኦ ከለና ግን ሜላ ጥራይ ኣኻሊ ኣይኮነን። ኣዝዮም ብዙሓት ስማርት ንብሎም ወይ ከዓ ኣዝዮም ማሲ ፅቡቕ ኣረዳድኣ፣ ፅቡቕ፣ ኣዝዮም ንፉዓት ገለ ንብሎም ሰባት ነቲ ዘለዎም ዓቕሚ ብግቡእ ክጥቀምሉ እንተ ደኣ ዘይክኢሎም ክዕወቱ ኣይክእሉን እዮም። ግቡእ ፃዕሪ ክገብሩ እንተ ደኣ ዘይክኢሎም ክዕወቱ ኣይክእሉን እዮም ስለ ዘለዎም ጥራይ። ማለትሲ ውሽጣዊ ብቕዓት ወይ ከዓ ውሽጣዊ ከምዚ ተውህቦ ስለ ዘለካ ጥራይ ሓደ ነገር ክትዕወተሉ ኣይትኽእልን ኢኻ። ፃዕሪ ኣገዳሲ ነገር እዩ። ቢንያም ግርማይ ካብ ማንም፣ ካብ ካልኦት ሰባት ፍልይ ኢሉ ክዕወት ከሎሲ እንታይ ማለት እዩ? ንሱ ንምንታይ ፃዕሪ ገይሩ ጥራይ ኢኻ ክትርኢ ትኽእል እምበር እቲ ናቱ ታለንት ወይ ከዓ እቲ ተውህቦ ጥራይሲ ኣይኮነን ማለት እዩ። ሕጂ ኣብዚ እንታይ እዩ? ኣብዚ ናተይ ጉዳይ እንታይ እዩ? ሓደ ንሞያይ ብጣዕሚ እየ ክብሪ ዝህብ። ካብቶም ንሞያኦም ዝውፈዩ ሰባት እየ። እዚ ማለት እንታይ እዩ? ንዓይ መጀመርታ ንዓይ ክሕሸኒ እየ ማለት እዩ። ስንፍና ከየርኢ፣ ገለ ፅቡቕ ክስምዓኒ፣ ፅቡቕ ኣበርክቶ ክገብር ኢለ ዝገብሮ ነገር እዩ። ስለዚ ከምኡ ስለ ዝኾነ ግድን እዩ። እንድሕሪ ክትዕወት ትሓስብ ኣለኻ፣ ካልኦት ሰባት እናደቀሱ ከለዉ ንስኻ ኣይትድቅስን ኢኻ። ካልኦት ሰባት እናተፃወቱ ከለዉ ንስኻ ኣይትፃወትን ኢኻ። ዋጋ ክትከፍል ኣለካ ንሕልምታትካ። ሕጂ ብዙሕ ግዜ እቶም ሕልምታትካ ዓበይቲ እንተ ደኣ ኮይኖም ዓቢ ዋጋ ይሓተካ እዩ። ነዚ ከዓ ከምዚ ኣብ ውሽጠይ እንታይ ዝብል፣ ሰብ ናይ ምንባር ሕልሚ ወይ ከዓ ናይ ምዕዋት ባህጊ ወይ ድልየት እንተ ደኣ ኣለዎሲ፣ ኣብ ህይወቱ ዝሕተተን ዓበይቲ ነገራት ኣለዋ። እንታይ ሓንቲ ካብተን ዓበይቲ ነገራት ነቲ ሕልምታትካ ንምርካብ ትሕተቶ ዋጋ ክትከፍል ቁሩብ ዲኻ? ሕጂ ብዙሕ ዕዉታትን ዘይዕዉታትን ዝፈላለዮም ነገራት ኣብዚ እዩ። ምክንያቱ እቶም ዕዉታት ንግሆ ተሲኦም ሕልምታቶም ንምንዳይ ክወፍሩ ከለዉ፣ እቶም ዘይዕዉታት ከዓ ሕልምታቶም ተተርኢሶም እዮም ደቂሶም ዘራፍዱ። ስለዚ ኣነ እንታይ እየ ዝብሎ፣ ፃዕሪ፣ ተወፋይነት፣ ብዘይተጉላባነት ምስራሕ፣ ሕማቕ ስራሕ ክትሰርሕ ኢልካ ዘይምፍታን እሙን ምዃን፣ እዚ ሓደ ካብቲ ምስጢር ናይቲ ዓወት ክኸውን ይኽእል እዩ ኢለ ይሓስብ ማለት እዩ። ኣራይ ፅቡቕ። ከምቲ ኣብ መርበብ ሓበሬታ ተወኪሰ ዝረኣኽዎ ማለት እዩ፣ ከምቲ ኣቐዲመ እውን ኣብ ናተይ መእተዊ ዝገለጽክዎ፣ ንመጀመርያ ካብ ኣህጉርና ኣፍሪቃ ማለት እዩ ነዚ ሽልማት እዚ ክትበቅዕ ዝኸኣልካ ሰብ ንስኻ ኢኻ ሞ ነይርካ። ኣብቲ መጀመርያ ነዚ ሽልማት እዚ በቂዕኻ ኣለኻ ዝብል መልእኽቲ ምስ መጸካ እንታይ ተሰሚዐካ? ያ፣ ኣነ ሓቂ ንምዝራብ ኣይተጸበኽዎን። ብዙሕ ጻዕሪ ይገብር ነይረ እየ። ክጻዕር ከለኹ ንከምዚ ሽልማት፣ ብዙሕ ግዜ ንሽልማት ኢልካ ንነብስኻ ኣይተዳልዋን ኢኻ። ሓደ ነገር ብጽቡቕ ንክትዋፅኣሉ ኢልካ ትሰርሕ፣ ትሰርሕ እሞ ሰባት ነቲ ስራሕካ ክብሪ እናሃብዎ ይኸዱ። ነቲ ኣበርክቶኻ ሚዛን እናሃብዎ ይኸዱ። ድሓር እቲኦም ቅድሚ ሕጂ ዝወሰዱ ነቲ ሽልማት እንተ ደኣ ርኢናዮም ኣብቲ ናቶም መርበብ ሓበሬታ ሲ ኣቦታት እዮም። ንዓይ ገሊኦም መምህራነይ ዝነበሩ እዮም። ሕጂ ክሪኦ ከለኹ ኣብ ሓደ መዓልቲ ክረኽቦ ከም ዝኽእል ኣይጠራጠርን ነይረ። ሎሚ ማለት ኣብዚ ዓመት እዚኣ ክትከውን እያ ኢለ ግን ኣይሓስብን ነይረ ማለት እዩ። እሞ ድማ ከዓ ክሳብ ሕጂ ዝኾነ ኣፍሪቃዊ ወሲድዎ ኣይፈልጥን እዩ። ኣነ ቀዲመ ነታ ሽልማት ዝበቃዕኹ ቀዳማይ ኣፍሪቃዊ ምዃነይ ብዙሕ ኣይገረመንን። ምኽንያቱ ኣብ ኣፍሪቃ ኤርትራ ንዝሓለፈ 7 ዓመታት ሲ ኣብዚ ዓውዲ እቲ ኣዝና ዝመለኽናዮ ብዙሓት ሃገራት ጎረባቢትና ይኹኑ ካልኦት ሃገራት ካባና ክመሃራ ብዙሕ ዝብህጋን ክመጻ ዝደልያን ዝደልዮን ባይታ ስለ ዝኾነ፣ እሞ ድማ ኣብዚ ብዙሕ ዝሰጎምናሉ ነገር ስለ ዝኾነ፣ ብዙሕ ኣበርክቶ እውን ስለ ዘለና ንዓለም፣ ክወስድ እንተኾይነ ካብ ኣፍሪቃ ቅድሚት ክወስድ ከም ዝኽእል ርዳእ ነይሩ። ግን ሎሚ ክትከውን ትኽእል እያ ወይ ኣብዚ ዓመት እዚ ክትከውን ትኽእል እያ ዝብል እምነት ኣይነበረንን። ግን እንታይ እዩ፣ ኩሉ ግዜ ነቲ ሽልማት ምስ በቃዕካ መወዳእታ ብውልቅኻ ኣዚኻ ትሕጎስ ኢኻ። በቲ ሓደ ከዓኒ ወላ ንሶም ክፅውዑ ከለዉ ካብ ኣፍሪቃ ናይ መጀመርታ ግዜ ክብሉ ከለዉ፣ እቲ ሃገርካ ክፅዋዕ ከሎ ንስኻ ከዓ ናይ ብሓቂ ብዙሕ ዕግበት፣ ውሽጥኻ ሲ ውዕውዕ ስምዒት ይስማዓካ እዩ። ብኣህጉርና ኸ እንታይ ፅልዋ ክገብር እዩ ትብል? ብኣህጉርና ዓብ ነገር እዩ። ማሲ እንታይ ድዩ? ኩሉ ግዜ ወላ መጀመርታ ብሃገር ክጅምር፣ ኣብ ሃገርና ከም ሰብ ብውልቂ፣ ፅቡቅ ብውልቀይ ነቲ ሽልማት ምብቃዒ እሞ ድማ ኣብ ኤርትራ ኮንካ ውሕድ ዕድላት ናይ ንዝተፈላለዩ ንሶም ሲ ኣብ ከመይ ዓይነት ኢንቫይሮንመንት ይነብሩ፣ ቀሊል ነገር ኣይኮነን ማለት እዩ። ሕጂ ምስቲ ኩሉ ዘለና ማሕንቆታትን ገለን ምስቲ ኩሉ ንነብሮ ኩነታትን ዘለናይ ሃዋህውን ርኢኻ፣ ኤርትራ ንባዕሉ ስእላ እንታይ ይመስል ብዓለም ደረጃ ብዙሓት ከፀልሙና ዝፍትኑ ሰባት ኣለዉ። ሕጂ ምዕዋተይ ልዕሊ ነፍሰይ እታ ኤርትራ ኣብ መንጎተን ክልተ ኤውሮጳውያን ሃገራት ምስ ተፀውዐት ዝተሰማዓኒ ነገር ብጣዕሚ ፅቡቅ እዩ ማለት እዩ። ከምዚ ፍልይ ዝበለ ነገር ነይሩ። ምክንያቱ ኣብዚ ዓመት እዚኣ ዝወሰድና ሰለስተ ሰባት ኢና ነርና። እቲ ሓደ መምህረይ ዝነበረ ኣብ ማስተርስ ክገብር ከለኹ መምህረይ ዝነበረ እዩ፣ ፕሮፌሰር እዩ ማለት እዩ። ኢታልያዊ እዩ። እቲ ሓንቲ ከዓ ጀርመናዊት እያ። ስለዚ ኣብ መንጎኦም ኤርትራዊ ኮንካ ክትወስድ ከለኻ ንኤርትራውን ብሳይንስ ገለ ኣበርክቶ ክትገብር ከም ትኽእል፣ ኣብቲ ማሲ ኤርትራ ኣብ ቅድድም ብሽክለታ ኣብ ጉያ እግሪ ፅቡቅ ተፈላጥነት እዩ ዘለዋ። ከምኡ ከዓ ኣብ ካልእ ገለ ነገር ክርእዩ ከለዉ ሲ ብዙሕ ክርድእዎ ዘለዎም ነገራት ክህሉ ከም ዝኽእል። ሕጂ ኣነ ነቲ ኣጋጣሚ ቀዲመ እየ ነዞም መሳቶይ ከምኡ ኮይነ ዘለኹ። ኣብዚ ካባይ ዘይሰንፉ ወይ እውን ክበልፁ ዝኽእሉ ሰባት ኣዝዮም ንፉዓት ሰባት ኣለዉ። ሓደሽቲ ንኣሽቱ ካባና ኣዝዮም ዝንእሱ ማለት እዩ። ሕጂ ፅባሕ ንግሆ እዚ ብኣይ ይጀመር እምበር ፅባሕ ንግሆ ብዙሓት ነቲ መድረኽ ዝምገስሉ ዝዕወትሉ ሰባት ክህልዉ ስለ ዝኾኑ በዚ ጥርጥር የብለይን ማለት እዩ። ዓቢ ፅልዋ እዩ ክገድፍ ከምዚ ዝበልክዮ ማለት እዩ። ሓራይ ኣብተን ዝቐደማ ሕቶታት ኮ ገለ ትንክፍ ኣቢልክያ ነርካ ማለት እዩ። ሕጂ ግን ብደቂቕ ንዐን ክንሪአን ማለት እዩ። ኣብዚ ሞያ ወይ ድማ ኣብዚ ስራሕ እዚ ብፍሉይ ንሽልማት ከብቅዓካ ዝኽእል ዝገበርካዮ ኣበርክቶ እንታይ ዝመስል? ብኤርትራ እንድሕር ዳ መፂና እዚ ካብ ዘይነበረ ስርዓት ማለት እዩ ወይ ከምኡ ዓይነት ሲስተም ኣይነበረናን። እዚ ምክትታል ጎናዊ ሳዕቤናት መድሃኒት ዝበሃል ዝነበረ ከምኡ ዓይነት ሲስተም ኣይነበረናን። ሕጂ ኣብዚ ሕጂ እዋን ብዙሓት ዳርጋ ዝኾነ ሄልዝ ኬር ፕሮፌሽናል ወይ በዓል ሰብ ሞያ ጥዕና ዝፈልጦ እዚኦም መሻርክቲ ብግቡእ ዝርድእዎ ሓደ ብዓለም ደረጃ ኣዝዩ ፅቡቅ ኣፍልጦ ወይ ከዓኒ እንታይ ኢና ንብሎ? እንታይ ክንብሎ ንኽእል? ብዓለም ደረጃ ሲ ፅቡቅ ተፈላጥነት ዘለዎ ትካል ክንምስርት ኣብ ምምስራት ፅቡቅ ኣበርክቶ ነይሩ ንክብል ይኽእል። ምክንያቱ ብመሪሕነት ነዚ ኦፊስ ንዝሓለፈ 10 ዓመት ካብ ምብጋሱ ስለ ዝኸድኩ ማለት እዩ። ሕጂ እዚ ክበሃል ከሎ ኣብ ዝሓለፈ ኣብ 2018 ሲ እዚ ኦፊስና እንታይ ተባሂለን ነይረን? ኤርትራ ትርከበን ሰለስተ ሃገራት ፔሩ ከምኡ እውን ኔዘርላንድስ ማለት እዩ ወይ ሆላንድ ንብሎ። እዚአን ሃገራት እዚአን ሲ ኣብ ፋርማኮቪጂላንስ ኣብ ውሑድ ዓመታት ኣዝየን ከምዚ ፍልይ ዝበለ ኣበርክቶ ወይ ከዓኒ ዕብየት ዘርኣያ ተባሂለን ኣብ 2018 ምስ ሰለስተ ሃገራት ሓደ ክብሪ ወሲድና ነርና ማለት እዩ። ወላ ተመክሮና ከነካፍል እውን ኣብ ሽወደን ከይድና ነርና ኢና። ስለዚ እዚ ብሃገር ደረጃ ክሪኦ ከለኹ እዚ ኣሎ። ካልኣይ ግን እንታይ እዩ? ኣብ ሳይንሳዊ ምርምር፣ ሳይንሳዊ ምርምር ሕጂ እዚ ናትና ዓውዲ ብመሰረቱ እንታይ እዩ? እንድሕር ዳ ሳይንሳዊ ምርምር ዘይትገብር ኮይንካ ሓደ ነገር ስለምንታይ ይኸውን ኣሎ? ሓንቲ ጎድናዊ ሳዕቤን ንሓደ ሰብ ኣጋጢማቶ ነቲ ከዓ ተደጊማቶ ነቲ ከዓ ብኸመይ እያ እንታይ ምትሓዝ ክህልዋ ክእል? እዚኣ ሓዳሽ ድያ ናይ ብሓቂ? ብኸመይ ኣገባብ ከምኡ ከተስዕበሉ ትኽእል? ብዓለም ደረጃ ፍልጥ ድያ? ፍልጥ እንተዘይኮይና እስኻ ወይ ሓድሽ ነገር ሓድሽ ሓሳብ ሒዝካ ስለ ትቐርብ ዘለኻ ናይ ብሓቂ እዚ ሓድሽ ሓሳብ ሒዝካሎም ዝቐረብካ ንዓለም ኣእማኒ ብዝኾነ ኣገባብ ክትቐርቦ ኣለካ ማለት እዩ። ካልእ ብዙሕ ንትሕተ ብቕዓት ዝኾኑ መድሃኒታት ዝከታተል እውን ኣሎ ማለት እዩ። ሕጂ እንታይ ንምባል እየ? ኣብዚ እውን ኣብዚ ናይ ምፅናዕቲ ነገራት ኣዝዩ ብዙሕ ክሳይ ጌርና ኢና፣ ዕብየት ጌርና ኢና። ስለዚ ብሃገር ደረጃ ሓደ ካብቲ ዝለዓለ ዝሰራሕናሉ ነገር እንታይ እዩ ማለት እዩ? ሰብ ኣብ ሳይንሳዊ ምርምር ዝለዓለ ብቕዓት ንኸጥሪ ምግባር እዩ ማለት እዩ። እዚ ሕጂ ንነብሰይ እቲ ዝኣክል ፍልጠትን ወይ እውን እቲ ዘድሊ ፍልጠትን ተመክሮን ኣጥርየ ኣብ መዛነይ ንምስራፅ እውን ብዙሕ ንተሓጋገዝ ኢና። ሕጂ ግን ካብኣቶም ኣነ ብዙሕ እመሃር ኣለኹ ማለት እዩ። ምክንያቱ ንሶም ከዓ ዓብዮም ንኣሽቱ እዮም። ገሊኦም ብዙሓት ካብኣቶም ተምሃሮ እዩ ዝነበሩ እዮም። ሕጂ ግን ንሶም ከዓ ዓብዮም ካብኦም ከዓ ኣነ ብዙሕ ነገር እመሃር ኣለኹ ማለት እዩ። እቲ ካልእ እቲ ኣህጉራዊ ኣበርክቶ ንብሎ ነገር እንታይ እዩ? ኣብ ዝተፈላለዩ ዓለማት ንኣብነት ኣብ ዝተፈላለየ ኮንፈረንሳት ይኹን ኣኼባታት እናኸድካ ዝተፈላለየ ተመክሮኻ ምክፋል እዩ። እቲ ሃገርካ ኣብ ምፍላጥ ገለ ኣበርክቶ ከም ትገብር ኣብ ምልላይ ፅቡቕ እዩ ነይሩ ማለት እዩ። ስለዚ ሓደ ካብቲ ዝገብሮ ኣበርክቶ እዚ እዩ። ካልእ ከዓ እንታይ እዩ? ኣብ ዝተፈላለያ ውድባት ንኣብነት እዚ ኣህጉራዊ ውድብ ጥዕና ንብሎ፣ ሕጂ ኣብኡ ከም ኣማኻሪ ኮይነ ይሰርሕ እየ። ሕጂ ኣብዚ 12 ኣማኸርቲ ኣለዉ ንዑ ማለት እዩ። ኣብዚ ምክትታል ናይ ጎናዊ ሳዕቤናት መድሃኒት እዚ ብውልቅኻ ንኣህጉር ተበርክቶ ኣበርክቶ እዩ፣ ትህቦ ኣበርክቶ እዩ። ኣብዚ ሕጂ ብዙሓት ኣዝዮም ከበድቲ ዝኾኑ ወይ ኣዝዮም በዳህቲ ዝኾኑ ንድሕነት መድሃኒታት ዝምልከቱ ነገራት ወይ ንውሕስነት መድሃኒታት ዝምልከቱ ነገራት ይመፅኦም። ነዚኦም ንስኻ ዝኣክል መፅናዕትታትን ምርምርን ጌርካ ወይ ከዓኒ ካብቲ ውህሉል ተመክሮኻን ተዛቲኻ ብኸመይ ክትሓዝ ኢኻ ነቲ ውድብ ሓደ ሪኮመንዴሽን ወይ ከዓኒ ከም እንታይ ኢና ንብሎ ርእይቶ ትህብ ማለት እዩ። ስለዚ ብሓፈሻ ክረአ ከሎ ኣብቲ ዓለማዊ ውድብ ዓቢ ክስታይ ኣሎ፣ ዓቢ ኣበርክቶ እዩ ማለት እዩ። ካብ ኣፍሪቃ ኣብቲ ሽዑ እዋን እውን ናይ መጀመርታ ነቲ ከም ኣድቫይዘሪ ኮሚቲ ኮይነ ፓርቲሲፔት ዝገብር ዝነበርኩ እዩ። ሕጂ ግን ሓንቲ ካልኣይቲ ኣፍሪቃዊት ኣላትና ካብ ደቡብ ኣፍሪቃ፣ ፃዕዳ ዋላ ትኹን እምበር ኣፍሪቃዊት እያ ማለት እዩ። ካልእ እንታይ እዩ? ኣብዚ ናይ ምክትታል ብቕዓት መድሃኒት ንብሎ ወይ ከዓ እዞም ትሚናት፣ ምክትታል ትሚናት መድሃኒታትን ትሕቲ ብቕዓት መድሃኒታትን እንብሎም ነገራት ኣብኡ ሕጂ ዓለማዊ ውድብ ጥዕና እንታይ ገይሩ ኣሎ? ኣብ እቶም ኣዝዮም ኣገደስቲ ዝበሃሉ ኣብ ሓፂር ግዜ መልሲ ክርከበሎም ወይ ከዓ ንፍታሕ ክርከበሎም ዝብሎም ሽዱሽተ ከም ኣገደስቲ ኣጀንዳታት ኣልዒሉ። ነዚአን ሽዱሽተ ኣጀንዳታት ወይ ፕራዮሪቲ ኣክቲቪቲስ ኢና ንብሎ ማለት እዩ። ነዚአን ሽዱሽተ ሃገራት ይምርሓልና እሞ ብድሕሪኡ ብዙሓት ሃገራት ከዓ ምስአን ሰርሓ ማለት እዩ። ሕጂ ንሓንቲ ካብተን ሽዱሽተ ኤርትራ ትመርሐን። ሕጂ ብዚአን 10 ገለ ሃገራት ዝሳተፋ ኣለዋ። ብዙሓት ኢና ብውልቀ ሰባት ክትርኢ ከለኻ ብዙሕ ሰብ ክስታይ ይገብር። ነዚአን ኮሚትስ እባ ነዚአን ከምዚ ግሩፕ ከዓ ኣነ እየ ቸር ዝገብራ ነዚኣ ክስታይ ማለት እዩ፣ ከም ሓላፊ ናይታ ግሩፕ እየ። ሕጂ እዚ እውን ከም ኣበርክቶ ይረኣዩ። ሕጂ ከከምኡ እንዳገበርካ እዚ ሕጂ ኣብ ምንታይ ኢና ንብል ዘለና? ኣብዚ ኣብ ኣህጉራዊ። ካልእ ከዓ እንታይ ኣሎ? ኣብቲ ማሕበር ከዓ፣ ኣብቲ ማሕበር ትገብሮ ኣበርክቶ ከዓ እንታይ ኣሎ ማለት እዩ? ንኣብነት ኣብ ትምህርታዊ ነገራት ሕጂ ከም መምህር ኮይንካ ተገልግል፣ ኣብ ገለ ኮንፈረንሳት ክህሉ ከሎ ፓርቲሲፔት ትገብር ወይ ተሳትፎኻ ተርኢ። ተሳትፎ ጥራይ ዘይኮነ ኣብ ዝኾነ ሎሚ ንሕና ከም ንሰታትፎ ኢልና ጥራይ ኣይንሳተፍን ኢና። ኣብ ዝኾነ ናትና ተመክሮ ወይ ከዓኒ ናትና ሓደሽቲ ርኽበታት ሒዝና ክንሳተፍ እንተዘይኮይኑ ከም ተመክሮሲ ዳርጋ ክንደይ ዓመት ኮይኑ ኣሎ ንተሳትፎ ኢልና ጥራይ ዝኸድናሉ ኣኼባስ ኣይዝከረንን እዩ ማለት እዩ። ሕጂ እዚ ንባዕሉ ብዓለም ብዙሕ ኣበርክቶ ንክትገብር ይሕግዘካ እዩ። ዋላ ሰባት እውን ኣብ ልዕሌኻ ወይ ካልኦት ሃገራት እውን ኣብ ልዕሊ እቲ ስራሕካ ኣፍልጦ ክህባ ዝያዳ ድጋፍ ኣለዎ ማለት እዩ። ስለዚ እዚ ብሓፈሻ ክረኣይ ከሎ እዝን ካልእን እዩ። ዋላ ኣብቲ ናይ ሳይንሳዊ ምርምር ዝበልኩኺ ክሳብ 47 ዝኸውን ሳይንሳዊ ምርምራት ኣብ ኣህጉራዊ ጆርናላት ፅቡቅ ተፈላጥነት ዘለዎም ኢንተርናሽናል ጆርናልስ ወይ ኣህጉራዊ ጆርናላት ዘሕተምናዮ እውን ኣለና ማለት እዩ። እዚ ሕጂ ቀሊል ኣይኮነን። ንሓደ ኣሕቲሙ ንከምዚ ዘሕትም ዝፈልጥ ሰብ ቀሊል ኣይኮነን ማለት እዩ። ሓንቲ ስራሕ ኣብ ማሕተም ንክትበፅሕ፣ እቲ ኩሉ ምርምር ተገይሩላ ኣብ ማሕተም ንክትበፅሕ ሲ ዓመት እንተዘይወሲዳስ ኣዝዩ ብዙሕ ኣዋርሕ ትወስደልካ ማለት እዩ። ስለዚ ብኸምኡ እዚ ኩሉ ስራሕ ክትሰርሕ ከለኻ ቀሊል ተወፋይነት ኣይኮነን ወይ ቀሊል ፃዕሪ ኣይሓተካን እዩ። ብዝኾነ ግን ኣዝዩ ንፈትዎ ስራሕ ስለ ዝኾነ ብዙሓት መሳርሕቲ ኣዝዮም ንፉዓት መሳርሕቲ ስለ ዘለውኒ እቲ ስራሕ እውን ቀሊል እዩ ንዓይ ማለት እዩ። ናይ ብሓቂ ማሲ ዓብዪ ኣበርክቶ እዩ ብሃገር ይኹን ዋላ በቲ ኣህጉር ማለት እዩ። ሕራይ ኣቶ ሙሉጌታ ሕቶታትና እናዛዘምና ኢና ንኸይድ ዘለና። ኣብ መጨረሻ ግን ኣብዚ ኣርእስቲ እዚ ክለዓል ነይርዎ እሞ ዘይተንከፍናዮ ተሎ ዕድል ክበካ። ከም ዝመስለኒ ዳርጋ ኩሉ ተንኪፍናዮ ኢና። ብሓፈሻ እንታይ እየ ክብል ዝደሊ ኣነ፣ ሕጂ ከም እዚ ሽልማት ብውልቀይ ደኣ ይውሰዶ እምበር ናይ ብሓቂ እቲ ሚኒስትሪ እዞም ብጾተይን ዝገበሮ ኣበርክቶ ቀሊል ነገር ኣይኮነን ማለት እዩ። ሕጂ ሓደ ነገር ከዓ በቲ ሓደ ከዓ ካልእ ክዛረባ ዝደሊ እንታይ እያ፣ ከምዚ ሓደ ነገር ወይ ሓደ ሰብ ወይ ሓደ ትካል ኣብ ሓደ ደረጃ በፂሑ ተዓዊቱ ገለ ክትርኢ ከለኻ እንታይ ይመስል እዩ? ከምዚ ኣይረኣዩኻን እዮም እቶም ካልኦት ናይ ምፅማም ግዜያት፣ ድቃስ ናይ ምስኣን ግዜያት ገለ መለ ኣይረኣዩኻን እዮም ማለት እዩ። ሕጂ ክሪኦ ከለኹ ብዙሕ ናይ ምፅማም ማለት ከምዚ ስቕ ኢልካ ሰጥ ኢሉ እቲ ጉዕዞ ኣብ ሓደ ደረጃ ዝበፃሕካ ገለ ክመስሎስ የብሉን ሰብ። እንታይ ማለት እዩ? ብዙሕ ኣዝዩ ፈታኒ መድረኽ የጋጥመካ እዩ። ብዙሕ ናይ ምፅማም ግዜ ምሕላፍ የድልየካ እዩ። ብዙሓት ለይትታት እዮም ዘይትድቅሰሎም ወይ ድቃስ ስኢንካ ትሓድረሎም። ብዙሓት ናይ ብሓቂ ከምቲ ኩሉ ሰብ ክትፃወት፣ ክትዛነ፣ ክተብል ዝግባኣካ ነገራት ንስለቲ ዓቢ ሕልምታትካ ክትብል ከም ዋጋ ትኸፍሎም ኢኻ ማለት እዩ። ስለዚ እዚ ከዓ ክንሪኦ ኩሉ ሰብ እንድሕር ዳ ነዚ ነገር እዚ ኣብ ግምት ኣእትዩ ተወፍዩ ሰሪሑ ሲ፣ ኣነ ሓደ ዝተረዳእክዎ ነገር እንታይ እዩ? ኣብ ዝኾነ እዋን ኣብቲ ዝለዓለ ደረጃ ወይ እቲ ዝበለፀ ዝበሃል ነገራት ወይ ኣብቲ ዝበረኸ ዝበሃል ነገራት ክበፅሕ ዝኾነ ሰብ ይኽእል እዩ ኢለ እየ ዝኣምን። እቶም ኣብ ህይወተይ ክበፅሖም ዝደልዮም ኣዝዮም ዓበይቲ ሕልምታት ኣለውኒ። ንዖም ከዓ ሓደ መዓልቲ ክበፅሖም ከም ዝኽእል እየ ዝኣምን ማለት እዩ። ምኽንያቱ ኣዝዩ ደጋፊ ዝኾነ ኣከባቢ ኣሎ ኣብዚ ከባቢ ሲ። ኣዝዮም ንፉዓት ሰባት፣ ንፉዕ መሪሕነት ገለ ስለ ዘሎ ሓደ መዓልቲ ክበፅሖ እየ ኢለ ይኣምን ማለት እዩ። ኣነ እውን በዚ ኣጋጣሚ እዚ ሰናይ ምንዮተይ ክገልፀልካ ይፈቱ። ስለቲ ዝሃብካኒ ግዜ ሕጂ እውን ደጊመ ከመስግነካ ይፈቱ። ምኽንያቱ ዝቐነኻዮ ግዜ ናይ ትምህርትን ናይ ካልእ ኣኼባታትን ስለ ዝነበረ፣ ነዚ ቃለ መሕተት እዚ ግን ደሓን ካብቲ ዘለኒ ግዜ ወይ ኣብታ ናይ ዕረፍተይ ግዜ ክመዋት እየ ስለ ዝበልካ፣ ኣነ እውን ብሽመይ ብሽም ኩሎም ተኸታተልቲ መድረኽ ዕዱም ጋሻ ማእገር ከመስግነካ ይፈቱ። ኣብቲ እትደልዮ ዓወታት ወይ ድማ እቶም እትደልዮም ሕልምታት ወቒዕካዮም ከዓ ዳግማይ ክንራኸብ ከዓ ተስፋ ይገብር። የቐንየልና። የቐንየለይ ሳምራይ። ታንክ ዩ። ኣነ እውን እቲ ዝሃብኩም ዕድል ኣዝየ የመስግን። ዝኸበርኩም ተኸታተልትና፣ በዚ ዝጸንሐ ተመክሮ ናይ ስራሕ ገለ ቀሲምኩም ክትኮኑ ተስፋ ይገብር፣ ብፍላይ ድማ እቶም መንእሰያት። ሕጂ ድማ ናብ ዝተረፈ መደባት ማእገር እየ ከይገድፈኩም። ቅድሚ ምስንባትካ ግን ምሳኹም ዝጸናሕኩ ጋዜጠኛ ሳምራዊት ሊብዮ፣ ምስ ሰኣልቲ ኣፎም ጸጋይ፣ ማሕሙድ፣ ከምኡውን እሰይ ሽሻይ ብምዃንና ብስምኩም ኣዝየ የመስግኖም።